ሰላማት ናይ ትግርኛ ኢንፎቴክ ቤተሰብ ና ቻናልና ና ቴክኖሎጂ ቪዲዮታት ሓደሽቲ ስራሕቲ እናቅርበሉ እዩ። ና ላይክ ሳብስክራይብ ሼር እናገበርኩ ቤተሰብ ኮኑ። ናይ ሎሙዓንቲ ትምህርትና ኮምፒውተር ካብ ዜሮ ጀሚርና ከመይ ንጥቀም ዝብል እዩ። ንኮምፒውተር ሓደሽቲ ተኮይንና ኣጠቃቅማና ከመይ ጌርና ከም ንጅምር ትምህርቲ ዘመፅእ ኣለኹ። እና መጀመሪያ ኮምፒውተር ክልተ ዓይነት ኮምፒውተር እኒኦ። ሓደ ዲስክቶፕ ኮምፒውተር ኮይኑ ብዙሕ ግዜ ኣብ ቢሮ እንጥቀመሉ እዩ። እቲ ካልኣይ እንደገና ላፕቶፕ እዩ። ላፕቶፕ እንደገና ተንቀሳቃሲ ማለት እዩ። ኣብ ቦርሳና ሒዝናዮ ዝኾነ ሰዓት እንጥቀመሉ ዓይነት ኮምፒውተር እና ናይ ዲስክቶፕ ሜይን እንጥቀመሎም እንባሃሉ ሞኒተር፣ ሲስተም ዩኒት፣ ኪቦርድ እና ማውዝ እዮም። ናይ ላፕቶፕ እንደገና ሞኒተር፣ ኪቦርድ እና ማውዝ ተንቀሳቃሲ ክንጥቀም ንኽእል ኢና። ግን ናይ ባዕሉ ግን ታች ፓድ እኒሄው እዩ ላፕቶፕ ማለት እዩ። እና እዚ ካብ ከመይ ጌርና ኮምፒውተርና ኦን ጌርና ከመይ ጌርና ውልዕና ንጅምር ብብል ትምህርቲ ኢና ንርኢ። ብዲስክቶፕ ንጅምር ተለና ዲስክቶፕና ብሞኒተርና ሲስተም ዩኒት ክልቲኡ ኦን ጌርና ኢና ንጅምር። ኮምፒውተርና ኦን ንገብር ተለና ክልቲኡ ኦን ጌርና ንጅምር ለና ማለት እዩ። ላፕቶፕ ተኮይኑ እንደገና እዛ ስእሊ ትሪእዎ ኣለኹም እሳ ንኽእልና ኮምፒውተርና ኦን ንገብሮ። ኮምፒውተርና ምስ ተኸፈተ ክልተ ዓይነት እዩ ዘርእየና። እቲ ሓደ ዲስፕሌይ እዩ እንጥቀመሉ ነገር ኣብኡ ዝረአ ኣብ ስክሪን ተዘርጊሑ እንሪኦ ነገር እዩ። ካልኣይ እንደገና ኣብቲ ታሕቲ ዘለው ኣይኮናት ዝተዘርዘሩ እዚኣቶም እንደገና ታስክባር ይበሃሉ። እዮም እንጥቀመሎም ኣብ ቀረባ እነቕምጦ ቶሎ ንክንከፍቶ እንጥቀመሉ ኣብ ቀረባ እነቕምጦ ነገር ታስክባር ይበሃል። ካልእ ብሌፍት ብፀጋዕ ኣከባቢ እኒሆ ኣድሚኒስትሬቲቭ ቱልስ ይበሃሉ። ኣድሚኒስትሬቲቭ ቱልስ ማለት ሰዓት እንሪእሉ ባትሪና ክንደይ መጠን ከም ዘለዎ ንፒሲ ማለት እዩ። ባትሪና ክንደይ መጠን ከም ዘለዎ ዋይፋይ ወይ ኔትወርክ ተለይና ኮኔክት እንገብረሉ ብቻ ኣድሚኒስትሬቲቭ ቱልስ ይበሃሉ። ናይ ሰዓት ዝተፈላለዩ ነገራት እነግንየሉ ቦታ እዩ። ሕዚ ስልክና ፒሲና ኦን ጌርና እኒአና ከመይ ጌርና ኦፍ ንገብር ዝብል እንደገና ንርኢ ተለና ኦፍ ንገብር ተለና እዛ ናይ ስታርት ቦታ ንኸድሞ ዊንዶውስ ትበሃል ሳ ኔክስት ስለንርኢ እዩ። ኣብዛና ስታርት ቦታ ምስ ኸድና ናይ ፓወር ምልክት እኒኣ እሳ ምስ ነኻእና ሰለስተ ኣማራፅታት እኒኦ። ስሊፕ ዝብል እኒኦ፣ ሸትዳውን እና ሪስታርት ዝብል። ስሊፕ ማለት ዝተወሰነ ግዜ ኣጠቕምና ነርና ዕረፍቲ ተደሊና ወይ ተመሊስና ክንጥቀመሉ እንደለና ተኸፊትናዮ ዝነበርና ከይጠፍአ ኣብኡ ክፀንሐልና እዚ ፒሲ ኮይኑ ባትሪ ከይውድእ ምናምን እንጥቀመሉ ስሊፕ ኢልናዮ ንወፅእ መሊስና ንነግንዮ ማለት እዩ። ሸትዳውን እንተኮይኑ ወዲእና ጠቕሊልና ኣጥፊእና ክንወፅእ ከለና ሸትዳውን ኢልና ኢና ነውፅእ። ሪስታርት በዕላ ጠፊኣ መሊሱ ንክውላዕ እንደሊ ተለና እዩ ሪስታርት ንገብሮ። ካልእ ኣብዛ ናይ ስታርት ናይ ዊንዶውስ ምልክት ክጎኒ ሰርች ባር እኒኦ። እሱ እንደልዮ ነገር ቶሎ ክነግንዮ ተደሊና ሰርች ኢልና ኣብ ክኾን ይኽእል እዩ ወይ ቪድዮ ኮምፒውተርና ለለው ሲብል ተገበረ ነገር ኩሉ ቶሎ ንክነግንዮ ተደሊና ኣብዛ ናይ ሰርች ባር ኣቲና ሰርች ንገብሮ ይመፀልና ማለት እዩ። ኔክስት ፓርት ናልኾን ኣሎ ሕዚ ኣብ ዲስክቶፕ ኣብዚ ስክሪንና ለለው ነገራት ብቐሊሉ ነግንዮም ኢልና ዝገበርናዮም እዮም እና ሕዚ ንሪኦ እንደገና ኣብ ዚስ ፒሲ ዝሓዞም ነገራት እዩ። ዚስ ፒሲ ኣብ ኮምፒውተርና እና ኣብ ፒሲ ተመሳሳሊ እዩ። ቀሊሉ ኣብ ኮምፒውተርና ኣጠቃሊሉ ዝሓዘልና ነገራት እዮም። ሎካል ዲስክ ሲ ሎካል ዲስክ ኢ ናበለ ይቕፅል ከከም ዝሓዞ ዲስክና እዩ። ናይ ክልቲኡ ሒዙ እኒሆ። መብዛሕትኡ ግዜ ኣብ ሎካል ዲስክ ሲ ናይ ሲስተምና ኣፕስ ወይ ኢንስታይል ንገብሮም ነገራት ኣብ ውሽጢ ዝሓዘ እዩ። ዲ እንደገና ናብ ፐርሰናል ዳታና ቪድዮ እና ፎቶታት እነቕምጠሉ እዩ ብዙሕ ግዜ። ኢ ማለት
ዲስክ እቲና ንሪኢሉ ልነበርና ፍላሽ ተኢሉ ነይሩ እንደገና ከምኡ ናበለ ይቕፅል ኤፍኤች ናበለ ከምኡ ናበለ እዩ ዝቕፅል እና ሕዚ እንደገና ስለ ከመይ ጌርና ፎልደር ክሬት ንገብር ከመይ ጌርና ኸ ኮፒ ፔስት ኣፈላላዮም እንታይ እዮም ከት ምግባርና ኮፒ ምግባር ኣፈላላዮም ንሪኢ ኢና እና መጀመሪያ ዲስክቶፕ ኣነ ፎልደር ክሬት ናገበርኩ ከርእየኩም ፎልደር ክሬት ኣገባብራና ብዙሕ ግዜ ኣብ ኮምፒውተር ንጥቀም ከለና ራይት ክሊክና ንጥቀም ንኹሉ ነገር ኣጠቓቕማና ራይት ክሊክና ንጥቀም ኣብ ኮምፒውተር ለማውዝ ተሒዝና ብራይት ክሊክና ንጥቀምና ኢና ስራሕና እንትን ንገብር ሓደሽቲ ተኾይንና ንዎም ንክለምደና ብደንቢ ጫና በልና ንገብርና ራይት ክሊክ ጌርና ኒው ትብል እኒኣ ኒው ልብል ምስ ንኽናያ ኒው ፎልደር ኢልና ፎልደር ይኸፍተልና ከዛ ሪኔም ክገብሮ እየ ሽም ክበሉ ስለለለኹ ኤች ኢለኣነ ሽም ክበሉ እየ ነዚ ፎልደር ብሕሪኡ ካብ ካሊእ ቦታ ኣምፅእ ፋይል ናብዚ ኮፒ ክገብረሉ እየ ሕዚ ጥሩሕ እዩ እዚ ፎልደር እዚ ሕዚ ገና ሓድሽ ክሬት ንገብሮ ዘለና እዩ ካብኡ ካብ ካሊእ ቦታ ሒዘ መፅኢ ኮፒ ኢለ ከምፅአሉ እያ ካልእ ፎልደር እኒኦ እሱ ከፍተ ፋይላት ደስ ዝበለና ኣብዚ ቪድዮ እኒኦ ሰሌክት ንገብር ተደሊና ብሓፂሩ ሰሌክት ኣገባብራ ኩሉ እንድሕር ሰሌክት ክኾነልና ደሊና ኣብዚ ዘሎ ኮንትሮል ኤ ኢልና ሰሌክት ኦል ይኾነልና ኣሎ ማለት እዩ ለጊዜው ኣነ ዘን ቮይስ ዝኾና ሰሌክት ክገብረን እያ ተለይ ኮይኑ ከምዚ ጌርና ሰሌክት ምግባር ለንኽእል ኢና ሰሌክት ምስ በልና ዝኾነ ምልክት እኒኦ ተታሒዙ ምዃኑ ካብኡ ኢድና ከይለቐቕና ንሃለና ራይት ክሊክ ጌርና ምርጫታት እኒኦ ካብኡ ካብዞም ኣውለሎም መማረፅታት ኮፒ ልብል እኒኦ ሕዚ ክንገብሮ ዘለና ኣነ ኮፒ እየ ኮፒ ማለት ካብዞም ዝኒኦ ለ ናብቲ ሓደ ቦታ ወሲደ ኮፍ ከብሎ ደልየ እዩ ከት ተኾይኑ ግን ከት ማለት ጠቕሊልካ ካብዚ ክተውፅኦ ተለኻ ከት ተኢልናዮ ካብዚ ኣብዚ ይጠፍእ ኣሎ ኣብቲ መበል ካልኣይ ፔስት ልብሎ ቦታ ግን ይቕመጠልና ኣሎ ማለት እዩ ካልእ ሰንድቱ እዩ ሰንድቱ ዝበሃል እንደገና ፍላሽ ወይንም ስልክና ኮኔክት ጌርና ተኾይንና ምስ ኮምፒውተርና ሰንድቱ ኢልና ንነክእ ኣለና ኣማራፅታት እኒኦ ካብዚኣቶም ኣማራፅታት ኩሉ ናብዚ ክንልእኾል ዘለና ንመፀልና ኣማራፅ ናብኡ ሰንድ ኢልና ንልእኽ ኣለና ማለት እዩ ከት እንደገና ከምዚ ዝበልኩኹም ትሕቲ ሰንድቱ ከት እኒኦ ከት ምግባር እንደገና ጠቕሊልና ካብዚ ይጠፍእ ኣሎ ኣብቲ ቦታ ፔስት እንብሎ ቦታ ይጠፍእ ማለት እዩ እዚ እንደገና ሕዚ ኮፒ ክብሎ ዘለኹ ኣነ ኮፒ ኢለ ናብቲ ፎልደር ሓድሽ ክሎዝ ስለዘይገበርክዎ እዩ ኤች ልብል እኒኣ ሓዳሽ ኤች ኢለ ዝሃብክዋ ስምያ እዚኣ ከይደኡ ፔስት ይብሎ ማለት እዩ ፔስት ጌርና ኮፒ ስካ ዝገብር ንፅበዮ ምስ ወድኣ ኣብዚ ይቕመጥ ኣሎ ማለት እዩ ብሓፂር መንገዲ ፎልደር ክሬት ኣገባብራናና ኮፒ ፔስት እዚ ይመስል ማለት እዩ ኔክስት ሕዚ እንሪኦ እንደገና ዝኾነ ፋይል ወይ ፎቶ ወይ እንዳተጠቐምናሉ ነበርና ኣፕ ማለት እዩ ብሰለስተ ዓይነት መንገዲ ኢና ንዓዞ እቲ ሓደ ክሎዝ ንገብሮ ጠቕሊሉ ክጠፍእ እቲ ካልኣይ እንደገና ሚኒማይዝ ምግባር እዩ ሳልሳይ ማክሲማይዝ ምግባር እዩ ናይዚኦም ኣፈላላይ ክሎዝ ማለት ብቐይሕ ምልክት እኒኦ እሳ ጠቕሊሉ ስራሕና ወዲእና ክሎዝ ጌርና ንዓፅ ኣለና ማለት እዩ እዚኣ ነዚ ወዲአ እየ ኢለ ክሎዝ ገይረ ክዓፅኦ ተለኹ ጠቕሊሉ ይጠፍእ ኣሎ መሊስና ክንከፍቶ ተደሊና እንዳሓድሽና ክንከፍት ንኽእል ካልኣይ ማክሲማይዝ ምግባር እዩ ማክሲማይዝ ማለት ሳይዙ ንእስ ኣቢልና ኣብኡ ንሃለዮ እዚ ንሰርሐሉ ዘለና ስክሪንና ከይጠፍአ ሳይዙ ብቻ ንክንእስ ከምዚ ኢሉ ኮፍ ንክብል ተደሊናዮ እታ ናይ ማእኸል ዘላ ንኽእና ማክሲማይዝ ንገብሮ ኣለና ማለት እዩ ካብኡ ይጠፍእ ኣብኡ ይፀንሐልና ኣሎ እቲ ሳልሳይ ሚኒማይዝ እዩ ሚኒማይዝ ማለት ሕዚ ኣብ ታሕቲ እኒሄው ኣነ ናተጠቐምክዎም ነበርኹም ንከፍከት እኒኦ ሪከርድ ዝገብረሉ ኣለኹ እኒኦ ናተጠቐምናሉ ነርና ፀኒሐ ክጥቀመሉ ስለዝኾንኩ ሚኒማይዝ ገይረ ኢለ ኣምጦ ክምለሰሉ እየ ስለዚ ዝኾነ ነገር ተጠቒምና ተመሊስና ክንጥቀሞ እንድሕር ደሊና ኮይንና ማክሲማይዝ ገይርና ከይዓፀና ዘን ንእሽተይ ፀኒሕና እንደገና እንምለሶ ማለት እዩ ቅድም ከፊቶ ዝነበርኩ ንባዕሉ ሚኒማይዝ ገይረ ስለዝነበርኩ ኣይጠፍአይ ኣብኡ ይፀንሕ ማለት እዩ ንሎማዓንቲ ቤዚክ ዝሓዝኽዎ እዚ ይመስል ነይሩ ኔክስት ብካሊእ ፓርቲ ንመፅእ ኢና ቴንክ ዩ